እተን ናይ ነዊሕ እዋን ተጻብእቲ ኣሜሪካን ኢራንን ዓይነን ሓመድን ካብ ዝኾና ኣብ ዛዕባ ኒኩሌር ኣጽዋር ቀጥታዊ ዝርርብ ክገብራ ምዃነን ዶናልድ ትራምፕ ገሊጹ ይርከብ። ሚኒስትሪ ጉዳያት ወጻኢ ኢራን እውን ነዚ ኣረጋጊጹ ኣሎ። እንተኾነ ዝመጽእ ቀዳም ክካየድ ዝተወጠነ ዝርርብ ብተዘዋዋሪ ከም ዝኾነ እዩ ዝዛረብ። እዚ ምስቲ ትራምፕ ዝበሎ ዝቃረን ኮይኑ ኣሎ። እቲ ዝርርብ ብኢድ ኣዙር እዩ፣ እንተኾነ ዕድል ዝኸፍት ፈተነ ክኸውን ይኽእል ይብል። ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ዋሽንግተንን ቴህራንን ዝካየድ ዘተ ኣዝዩ ልዑል ደረጃ ከም ዝኸውን ብምግላጽ፣ ኣብ ስምምዕ እንተዘይተበጺሑ ግን ንኢራን ኣዝዩ ሕማቕ መዓልቲ ከም ዝኸውን ኣጠንቂቑ ይርከብ። ኣብ ዝሓለፈ ወርሒ ላዕለዋይ መራሒ ኣያቶላህ ዓሊ ኻመኒ ነቲ ቀጥታዊ ዝርርብ ዝቐረበሉ ዕድመ ብግልጺ ድሕሪ ምንጻጉ፣ ትራምፕ ኣብ ልዕሊ ኢራን ወታደራዊ ስጉምቲ ክትወስድ ተሓንዩ ነይሩ እዩ። ንሱ ኣብ ቀዳማይ እብረ ስልጣኑ ኣብ እዋን ባራክ ኦባማ ዝተበጽሐ ስምምዕ ብምድጋፍ ነቲ ኩነታት ናብ ተጻብኦ ኣምሪሕዎ ምንባሩ ዝዝከር እዩ። ትራምፕ ኣመልኪቱ ዝተዛረበ ምስ ቀዳማይ ሚኒስትር እስራኤል ቤንያሚን ነታንያሁ ኣብ ዋይት ሃውስ ድሕሪ ዝገበሮ። ነታንያሁ እውን ኣቐዲሙ ኢራን ኒኩለሳዊ ኣጽዋር ከይትውንን ደው ንምባል መጥቃዕቲ ናይ ምፍጻም ዝንባለ ኣስሚዑ ነይሩ እዩ። ትራምፕ ኣብ ኦቫል ኦፊስ ኣብ ዝሃቦ መግለጺ፣ ቀዳም ምስ ኢራን ኣዝዩ ዓቢ ኣኼባ ክህልወና እዩ። ብቐጥታ ድማ ምስኦም ንራኸብ ኣለና። ምናልባት እውን ስምምዕ ክግበር ይኽእል እዩ ክብል ገሊጹ እዩ። ድሒሩ ግን ትራምፕ እቲ ዝርርብ እንተዘይተዓዊቱ ኢራን ኣብ ከቢድ ሓደጋ ክትኣቱ ምዃና ኣጠንቂቑ እዩ። ኢራን ኒኩሌሳዊ ኣጽዋር ክህልዋ ኣይክእልን እዩ። እቲ ዝርርብ እንተዘይተዓዊቱ ድማ ብሓቂ ንኢራን ኣዝዩ ሕማቕ መዓልቲ ክኸውን እዩ ክብል ገሊጹ። እቲ ፕሬዚደንት ብዛዕባ እቲ ዝርርብ ክሳብ ክንደይ ተወሳኺ ዝርዝር ሓበሬታ ኣይሃበን። ሚኒስትሪ ጉዳያት ወጻኢ ክልቲኤን ሃገራት 12 ሚያዝያ ኣብ ኦማን ክራኸባ ምዃነን ግን ኣረጋጊጹ እዩ። ኣባስ ኣራግቺ ኣብ ኤክስ ገጹ ኣብ ዘስፈሮ ማዕረ ማዕረ ዕድል ፈተና እውን እዩ። እታ ኩዕሶ ኣብ ሜዳ ኣሜሪካ እያ ዘላ ክብል ጽሒፉ ኣሎ። ኣብ ወርሒ መጋቢት ትራምፕ ካብ ሕቡራት ኢማራት ዓረብ ብዝመጽእ መንጎኛ ኣቢሉ ናብ መራሒ ኢራን ዝሰደዶ ደብዳቤ ንኽዘራረብ ድሉውነቱ ገሊጹ ነይሩ እዩ። እቲ ዕድመ ዘተ ብኢራን ተነጺጉ እኳ እንተነበረ፣ ብሳልሳይ ወገን ኣቢሉ ምስ ኣሜሪካ ክግበር ዝኽእል ስምምዕ ንምዝታይ ድሉውነት ከም ዘሎ መሪሕነት እታ ሃገር ድሒሩ ኣረጋጊጹ እዩ። ፕሬዚደንት ኣሜሪካ ዶናልድ ትራምፕ ግን መጀመርታ ወታደራዊ ኣማራጺ ከም ዘይህሉ ክሰማማዕ ኣለዎ ዝበለ ኣራግቺ፣ ኢራን ግዱድ ዘተ ፈጺማ ከም ዘይትቕበል ወሲኹ ገሊጹ እዩ። ኢራን ኒኩለሳዊ ንጥፈታት ሙሉእ ብሙሉእ ሰላማዊ ምዃኑን ኒኩለሳዊ ኣጽዋር ንምምዕባል ወይ ንምጥራይ ፈጺማ ከም ዘይትደሊ ደጋጊማ ትገልጽ እያ። ኣራግቺ ኢራን ኒኩለሳዊ ኣጽዋር ከም ዘይተማዕብል ዝኣተወትሉ ቃል ከም ዝጠሓሰት ዘርኢ መርትዖ ከም ዘየለ እኳ እንተገለጸ፣ ስክፍታታት ክህሉ ከም ዝኽእል ግን ኣሚኑ እዩ። ሰላማዊ ዕላማና ክነነጽር፣ ዝኾነ ክህሉ ዝኽእል ስክፍታ ንምህዳእ ኣድላይ ስጉምትታት ክንወስድ ድሉዋት ኢና። ብወገን ኣሜሪካ ኣብ ዝኾነ ይኹን ስምምዕ ከም እትጸንዕ ክተርኢ ኣለዋ። ኣብ ምክብባር ዝተመስረተ እንተኾይኑ ብሰላም ክንገብሮ ንኽእል ኢና ክብል ገሊጹ እዩ። ማዕከናት ዜና ኢራን ታስኒም ኣራግቺ ንልኡኽ እታ ሃገር ኣብ ዝርርብ ኦማን ክመርሕ ምዃኑ ብምግላጽ ኣገዳስነቱ ኣስሚሩሉ እዩ። ብኻልእ ወገን፣ ሲቢኤስ ኒውስ ፍሉይ ልኡኽ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ንወገን ኣሜሪካ ከም ዝመርሕ ኣረጋጊጹ እዩ። ኣሜሪካ እቲ ዝርርብ ቀጥታዊ ክኸውን ምድፋኣ ቀጺላ ኣላ። እዚ ሓደ ካብቲ ምስ ኢራን ዘሎ ኣፈላላይ ዝመስል እዩ። ኣብቲ ናይ መጀመርታ ዝርርብ ኣሜሪካ፣ ኢራን ኒኩለሳዊ መደባታ ሙሉእ ብሙሉእ ክተፍርስ ክትጽውዕ ትጽቢት ይግበር። እንተኾነ ሰበ ስልጣን ኣሜሪካ ክሳብ ሕጂ ብዛዕባ ጠለባት ትራምፕ ዝገልጽ ዝርዝር ሓበሬታ ዕላዊ ኣይገበሩን። ይኹን እምበር ዊትኮፍ ኣብ ቀረባ እዋን ኣብ ዝገበሮ ቃለ መሕትት፣ ኢራን ኒኩለሳዊ ኣጽዋር ከም ዘይተማዕብል ንምርኣይ ኣማራጺ የቕርብ ከም ዘሎ ድሕሪ ምግላጹ፣ ኣማኻሪ ሃገራዊ ድሕነት ማይክ ዋልትዝ ብወገኑ እቲ ዕላማ ሙሉእ ብሙሉእ ንምፍራስ ዝዓለመ ምዃኑ ኣነጺሩ እዩ። ቀዳማይ ሚኒስትር እስራኤል ብሰሉስ ኣብ ዘርግሖ ቪድዮ ንመርገጺ ዋልትዝ ኣቃሊሑ እዩ። ከምቲ ናይ ሊብያ ዝዓይነቱ ስምምዕ ክገብር ከም ዝደሊ ብምግላጽ፣ እዚ 2003 ንመደባት ኒኩለሳዊ፣ ባዮሎጂካዊን ከሚካላዊ ኣጽዋራት ሊብያ ንምፍራስ ብዝብል ዝተወሰደ ስጉምቲ ዘመልክት እዩ። ቀጺሉ እቲ ካልኣይ ዘይኸውን ዝተባህለ ተኽእሎ ድሕሪ እቲ ዝርርብ ወታደራዊ ኣማራጺ ኣሎ ኢሉ እዩ። ናይ ገዛእ ርእሳ ኒኩላሳዊ ኣጽዋር ዘለዋን ዘይንጹር ወግዓዊ ፖሊሲ ትኽተልን እስራኤልን ኒኩለሳት ኢራን ከም ሓደጋ ህላወያ እትርእዮም። ነታንያሁ ዝሓለፈ ዓመት እስራኤል ሕነ ንምፍዳይ ኣብ ልዕሊ ኒኩለሳዊ ቦታ ኢራን መጥቃዕቲ ሚሳኤል ከም ዝተፈጸመ ገሊጹ ምንባሩ ይዝከር። ሓደ ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ኢራን ኣብ ዝሃቦ መግለጺ፣ ኒኩለሳዊ መደባ ንምፍራስ ፈጺማ ከም ዘይትሰማማዕን እቲ ሞዴል ሊብያ ኣካል ዝኾነ ይኹን ዝርርብ ፈጺሙ ከም ዘይከውንን ወሲኹ ገሊጹ እዩ። ኢራን ምስ ምምሕዳር ናይ ሽዑ ፕሬዚደንት ኣሜሪካ ባራክ ኦባማ ዝተበጽሐ፣ ከምኡውን ዓባይ ብሪጣንያ፣ ፈረንሳ፣ ቻይና፣ ሩስያን ጀርመንን ኣብ 2015 ዝተፈረመ ስምምዕ ንጥፈታት ኒውክሊየስ ክትግድብ ዝብል ይርከቦም። ከምኡ ድማ ካብ እገዳ ንምድሓን ብዓለምለኻዊ ትካል ኣቶሚክ ጸዓት ምርመራታት ክተፍቅድ ዝብል ዝርከቦ እዩ። ይኹን እምበር ኣብ 2018 ትራምፕ ነቲ ውዕል ጠንጢንዎ እዩ ወጺኡ። ብድሕሪኡ ኢራን ነቲ ናይ ስምምዕ ገደብ ምጥሓሳ እናወሰኸት መጺኣ። ዓለምለኻዊ ትካል ኣቶሚክ ጸዓት ኣብ ለካቲት ኣጠንቂቑ ዝነበረ ኮይኑ፣ እታ ሃገር ዳርጋ 275 ኪሎ ግራም ክሳብ 60 ሚእታዊት ጽሬት ዝሃብተመ ዩራኒየም ከም ዘልሓመት፣ እዚ ድማ ናብ ደረጃ ኣጽዋር ዘቕረበ ምዃኑ ዘመላኽት እዩ። ነዚ ስዒቡ ኣብ መንጎ ቻይናን ኣሜሪካን ዝካየድ ዘሎ ዓበይቲ ንግዳዊ ኲናት ገና ኣሰር ምዝሓል ኣይረኣይን ዘሎ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ቻይና ዳርጋ ብዕጽፊ ዝውስኽ ቀረጽ ክስልዕ ምዃኑ ድሕሪ ምፍርራሕ፣ ቻይና ድሕሪ ሰዓታት ኣብ ዘውጽአቶ መግለጺ ክሳብ መወዳእታ ክትቃለስ ምዃና እውን ተሓንያ እያ። ንመብዛሕትኡ ካብ ቻይና ናብ ኣሜሪካ ዝኣቱ ኣቑሑ 104 ሚእታዊት ዘስደምም ቀረጽ ስለ ዝሰልዖም፣ ኣብ መንጎአን ዝህሉ ምትፍናን ሰማይ ክዓርግ እዩ። ቴሌፎናት፣ ኮምፒውተራት፣ ሊቲየም ኣዮን ባትሪታት፣ ባምቡላታት፣ መጻወቲ ቪድዮታት፣ ካልኦትን ካብ ቻይና ናብ ኣሜሪካ ዝኣትዉ እዮም። ብዙሓት ካልኦት እውን ካብ ቪቴክ ክሳብ ዓበይቲ መፋትሕ፣ መፍልሒ ማይ መሳርሒታት እውን ካብ ቻይና እዩ ዝኣቱ። ትራምፕ ካብ ረቡዕ ጀሚሩ ዝሰልዖ ቀረጽ ኣብ ግብሪ ከውዕሎ ምዃኑ ብምፍርራሕ ዝስዕብ መን እዩ መጀመርታ ኢዱ ክህብ ምዕዛብ እዩ። ላዕለዋይ ኣማኻሪ ኣብ ማእከላይ ሓሳብ እቲ ቻይና ኣልፍሬዶ ማንቴፌሌ ሄሉ፣ ቻይና ንድሕሪት ተመሊሳ ባዕላ ቀረጽ ክተጉድል እያ ኢልካ ምሕሳብ ጌጋ እዩ ይብል። ቻይና ንድሕሪት ግልጽ እንተኢላ ድኽምቲ ከም እትመስል፣ እዚ ድማ ንኣሜሪካ ካልእ ክትጠልብ ዝያዳ ዕድል ክህባ እዩ። ሕጂ ኣብ ዕጽዋ በጺሕና ኣለና። ንነዊሕ እዋን ዝጸንሐ ቁጠባዊ ቃንዛ ከስዕብ ይኽእል እዩ ክብል ወሲኹ ይገልጽ። እማመ ቀረጽ ትራምፕ ኣብ ዝሓለፈ ሰሙን ካብ ዝወጽእ ኣትሒዙ ዕዳጋ ዓለም ምጉዳል ኣርእዩ እዩ። ምምሕዳር ትራምፕ ኣብ ቃሉ ጸኒዑ ድሕሪ ምቕናዩ፣ ኣብ ውሽጢ 10 ዓመታት ዝኸፍአ ምንቁልቋል ዘመዝገበ ኣክስዮናት ኤስያ ካብ ትማሊ ሰሉስ ቁሩብ ሕውየት ምርኣዩ ተገሊጹ እዩ። እዚ ኣብ መንጎ ኣሜሪካን ኢራንን ኣብ ኣሜሪካን ቻይናን ዝፍጠር ዘሎ ወጥርታት፣ ኣብ ቀዳማይ እብረ ስልጣን ትራምፕ እቲ ምስ ቻይና ዝካየድ ዝነበረ ንግዳዊ ኲናት ዘተ የሰንዮ ነይሩ እዩ። ሕጂ ግን ዝተፈለየ ኩነታት እዩ ዘሎ። ነዚ ቀረጽ ዝድርኽ ዘሎ ንጹር ኣይኮነን። ካብዚ ንላዕሊ ድማ ነገራት ናበይ ክኸዱ ከም ዝኽእሉ ንምግማት ኣዝዩ ኣጸጋሚ እዩ። ኣሜሪካ ቀዲማ ከምቲ ዝበለቶም፣ ኢራን ምስ ኣሜሪካ ክትሰማማዕ እንድሕር ደይክኢላ ኣዝዩ ከቢድ ዝኾነ መዓልታት ከም ትሕልፍ ፕሬዚደንት ትራምፕ ገሊጹ እዩ። ዝኸበርኩም ተኸታተልቲ፣ ንሎሚ ዝበልክዎ መሰናድኦ እዚ ነይሩ። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነኹ።